ሽድሽተ ምልክታት ንጾታዊ ርክብ ከም ዝሓርየትካ ዘለዋ ናይ ጾታዊ ርክብ ድሌት ንምፍላጥ ትሽገሮ ጓል ኣንስተይቲ ምሳኻ ጾታዊ ርክብ ደስ ክብላ ከሎ እተርእዮም ግልጽ ምልክታት መብዛሕትና ዘይነስተብሎም ኣለዉ። እዛ ቪድዮ ክሳብ መጨረሻ ምስ ትከታተሉ ሙሉእ ብሙሉእ ኣመለኻኽትኹም ክቕየር እዩ። ብዙሕ ምስጢራት ተኸዊልኩም ከም ዝነበረ ድማ ግልጽ ክኾነልኩም እዩ። ናይ ሴክስ ድሌት እኒህዋ ኢልካ ምሕር ክትንጠ ስምዒትካ ምቁፅጻርካ ኣበይካ ግን የውልን። እዚ እታ ጓል ኣንስተይቲ ኣባኻ ዘለዋ ድሌት ክቐንስ ስለ ዝገብር ጓል ኣንስተይቲ ሴክስ ድሌት ክብላ ከሎ እተርእዮም ምልክታት ቀዳማይ ንነዊሕ ግዜ ዓይንኻ ትርኢ። ዓይኒ ካብ ክፍሪ ኣካላትና እቲ ዝበለጸ ምስ ሰባት ብዘይ ድምፂ ክንረኣየሉ እንኽእል ኣካልና እዩ። ናይ ውሽጥና ነፀብራቕ ዘርኢ መስትያት ምዃኑ ድማ ይንገረሉ። ጓል ኣንስተይቲ ንነዊሕ ግዜ ክትርእየካ ድማ ሓደ መልእኽቲ ኣለዎ። ጓል ኣንስተይቲ እንድሕር ፈትያትካ ዓይንኻ ክትርኢ ንቡር እዩ። ይኹን ደኣ እምበር ጓል ኣንስተይቲ ንንውሕ ዝበለ እንድሕር ትጥምተካ ሃልያ እዚ ተራ ነገር ኣይኮነን። ብዘይ ድምፂ ሓደ ነገር እያ ትዛረበካ ዘላ። እታ ጓል ኣንስተይቲ ከምዚ ክትገብር ከላ ክትገብሮ ዘለካ ብሙሉእ ዓርሰ እምነት ብብሩህ ገጽ ራእያ ብሙሉእ ቀልብኻ ምስኣኹን። ካልኣይ ጓል ኣንስተይቲ ሴክስ ክትሓሪከ ከላ እትገብሮ ኮነ ኢላ ትነኻኽአካ ብምንኽኻ ብዙሕ ናይ ውሽጢ ስምዒት መልእኽቲ ምትሕልላፍ ይከኣል። ጓል ድማ እንድሕር ፈትያትካ ኣካልካ የእዳውካ ይኹን ካልእ ኣካላትካ ትነኻኽአካ። ሴክስ ምሳኻ ክትደሊ ከላ ካብ ድሙር ምልኽኻዕ ብዝሓለፈ ደጋጊማ ሓሲባትሉ ኣካልካ ትነኻኽአካ። ብፍላይ ብሓንሳብ ኮፍ ኢልኩም ማራ ትጠብቀካ ትጽጋዓካ ክትነኻኽአካ ክትጽጋዕ እውን ትደልየካ። ስለዚ ብሓንሳብ ኮይንኩም ኣብ እትዕልልሉ ክንደየናይ ከም እትነኻኽአካ ኣሰብላ። ከምዚ ደጋጊማ ኣካልካ ትነኻኽአካ ትጠብቀካ ትጽጋዓካ እንተልያ እዚ ኣጋጣሚ ተራ ነገር ኣይኮነን። ይኹን ደኣ እምበር ሕጂ እውን ኦቨር ሪኣክት ክትገብር ምሕር ላይ ክትመስል የብልካን። ተረጋጋዕ። ሞር ብዝተረጋጋዕኻ ደሞ ድሌታ ብኡ መጠን ይውስኽ። ሳልሳይ ጓል ኣንስተይቲ ንሴክስ ክትሓሪካ ከለኻ እትገብሮ በይንኻ ክትረኸበካ ትደሊ። ኣብ በይንኹም ክትረኸቡ ሰብ ኣብ ዘይብሉ ዘይንቀሳቐሰሉ ቦታ ክትረኸቡ እንድሕር ትደሊ፣ ከምኡውን ሰብ ኣብ ዘይንቀሳቐሰሉ ሰዓት ምሸት ክኸውን ይኽእል ክትረኸበካ ትደሊ። ራብዓይ ጓል ኣንስተይቲ ንጾታዊ ርክብ ከም ዝሓርየትካ እትርድአሉ ብኣካላዊ ቋንቋ ኣካልና ልሳንና ካብ ዝዘረቡ ንላዕሊ ይዛረቡ እዮም። ጓል ኣንስተይቲ ብልቢ ክተፍቅረካ ከላ ዋላ ኣፍ ወፂኣ ኣይትዛረብካ ኣካላታ ግን ይነግረካ እዩ። ንበል ኮፍ ኢልኩም ትዕልሉ ኣለኹም ምስ ድማ ዓይንኻ ትርእየካ ወይ እውን ኣባኻ ምሕር ቀሪባ ጠቢቓ ምዃን እንድሕር ትፈቱ። ሓምሻይ ብተደጋጋሚ ተድንቐካ ኣድናቖት ንሰብ ዝለዓለ ደስታ ካብ ዝፈጥረሉ ኣብ ቅድሚት ዝስራዕ እዩ። ጓል ኣንስተይቲ ድማ ብተደጋጋሚ ተድንቐካ እንተልያ እዚ ተራ ነገር ኣይኮነን። ክንደይ ናይ ደቀቕቲ ነገራትካ ተስተፊር ከም ዘላ ተረዳእ። ሻድሻይን ናይ መጨረሻን ክትሓርፈኩም ዘይብላ ክሰግርዋ ዘይብልኩም ኢለ ዝሓስኳ ደሞኒ ጓል ኣንስተይቲ ንጾታዊ ርክብ ክትደልየካ ከላ ካብ እተርእዮም ምልክታት እቲ ግልጽ ዝኾነ ብዛዕባ ሴክስ ኣርእስቲ ኣምፅያ ምስተዕለካ እዩ። ዝኾነ ምስ ሴክስ እተተሓዘ ዛንታ ኣብ ፊልም ዝረኣየተ ክኸውን ይኽእል። እዚ ኣርእስቲ ኣምፅያ ትዕለካ ደሞ ከመይ ትሪኦ ንኽትፈልጠካ እዩ። ብዛዕባ ሴክስ ኣርእስቲ ኣምፂኻ ምስተዕልላ እውን ደስ ይብላ ማለት እዩ።